ወገንካ ንዮ በሎ፣ ባህለይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ክዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንርእዮ ኣርእስቲ ኣብዚ ህልው ኩነታት ናይ ሕብረተሰብና፣ ብፍላይ ድማ ኣብዚ ደገ ንነብር ዘለና፣ ነዚ ማሕበረሰብ ኤርትራውያን ኣጥቂዑ ዘሎ ወይ ድማ ኣብዚ እዋን እዚ ኣብ ዙርያና እንርእዮ ዘለና ናይ መብዛሕትኡ ሰብ ሓንጎል ድማ ሰሪቑ ዘሎ ኩነታት ንዑ ኢና ክንርኢ። ንሱ ድማ ብዓቢ ኣርእስቲ ክትርእዮ ከለኻ መንፈስ ናይ ሕነ ምፍዳይ ክንብሎ ንኽእል ኢና። እቲ ሓደ ተበዲለ እየ እሞ ንዝበደለኒ ኣካል ሕነ ክፈዲ ይፍትን ኣለኹ ዝብል ስነ ሓሳብ ትርኢ። እቲ ሕነ ዝፈዲ ዘሎ መን እዩ? እቲ ሕነ ዝፍደየሉ ዘሎ ሰብከ መን እዩ ኢና ክንርኢ ሕጂ። መጀመርያ ዝበዝሐ ኤርትራዊ ኣብ ደገ ዘሎ፣ 100 ካብ 100 ክብል ኣይክእልን እየ፣ ዝበዝሐ ሰብ ካብ ኤርትራ ስለምንታይ ወፂኡ እንድሕሪ ኢልና፣ ኣብ ኤርትራ ፍሪደም ኦፍ ቾይስ፣ ህይወቱ ብንሱ ዝደልያ መንገዲ ክመርሓ ዕድል ስለ ዘይተዋህቦ እዩ ወፂኡ። ኣብ ልዕሊኡ ብዙሕ ክትውሰኸሉ ትኽእል ኢኻ፣ ከከም ኩነታትካ። ገሊኡ ፖለቲካዊ ጸገም ኣጋጢምዎ ክኸውን ይኽእል፣ ገሊኡ እቲ ማሕበራዊ ህይወት ወይ ድማ ንሳዋ ከይዱ ወተሃደራዊ ህይወት ኮይኑ ኣብ ግንባራት ክነብር ስለ ዘይደለየ ወፂኡ ክኸውን ይኽእል። ካልእ ነፍሲ ወከፍ ሰብ ነናቱ ኬዝ ኣለዎ። ኩሉ እቲ ብደገ ዘሎ ግን ምኽንያት ኣለዎ ካብ ዓዲ ዘውፅኦ ነጥቢ ማለት እዩ። ስለዚ ነፍሲ ወከፍ ሰብ ኣበይናይ ኩነታት ኣሎ ካብ ኤርትራ ምኽንያት እዩ ኣውፂእዎ ዘሎ። ናይ ነፍሲ ወከፍ ምኽንያት ድማ ኣብቲ ዕቑባ ሓቲትካሉ ዘለኻ ዓዲ ኣብኡ ኣሎ እቲ ኬዝ ማለት እዩ። ስለዚ ነፍሲ ወከፍና ነናትና ኬዝ ንፈልጥ ኢና። ሕጂ ኩሉ ሰብ ወፂኡ ብዝተፈላለየ መንገዲ ገይሩ ኣብዘን ዲሞክራሲያውያን ሃገራት ኤውሮጳ ድዩ ኣሜሪካ መፂኡ ንበሎ፣ ቅልል ንኽብለልና ማለት እዩ። ምስ መፀ እቲ ሰብ ከም ኖርማል ተራ ህይወቱ ይጅምር፣ ዕቑባ ሓቲቱ፣ ወረቐት ወሲዱ፣ ትምህርቱ ገለ ክገብር ይጅምር። ድሕሪኡ እቲ ሓደ ንፍትሒ ክቃለስ ይጅምር፣ ወይ ከዓ ደላይ ፍትሒ ድዩ ክኸውን ዝኽእል፣ ኣብ ዓዲ ለውጢ ንክገብር ክንቀሳቐስ ይጅምር። እቲ ሓደ ድማ ነቲ ዘሎ ኣብ ኤርትራ ዝነበረ መንግስቲ ክድግፍ ይጅምር። ኦኬ፣ ኣብ መንጎ መዓት እዩ ዘሎ፣ ኣብትን ኣብትን ዘይከይድ ከዓ ብዙሕ ሰብ እዩ ዘሎ። ሕጂ ኣነ ክሪያ ደልየ ዘለኹ ኣብዛ ቪድዮ እዚኣ፣ እቲ ኣገዳሲት ነጥቢ ክሪያ ደልየ ዘለኹ፣ ሓደ ሰብ ካብ ዓዱ ወፂኡ ኣብዚ ደገ ምስ መፀ ስለምንታይ ምስቲ መንግስቲ ኤርትራ፣ ነቲ መንግስቲ ኤርትራ ክድግፍ ዝመርፅ? እስከ ንበል፣ ኣክንዲ ፍርዲ፣ ፀርፊ፣ ገለ ንድርቢ፣ እስከ ነዛ ነጥቢ እዚኣ ብሓደ ንረያ። ሓደ ሰብሲ ነቲ መንግስቲ ናይ ኤርትራ ስለምንታይ ይድግፎ ኢልና እንተርኢና፣ ገለ ነጥብታት ክንርኢ ንኽእል ኢና። Open your mind. So መጀመርያ ኣብ ፍርድን ኣብ ፀርፍን ከይጎየኻ፣ ነቲ ኣብ ማዕዶኻ ዘሎ ሰብ ነፍስኻ ኣብ ናቱ ቦታ፣ ኣብ ናቱ ጫማ፣ put yourself in their shoes ይብል ኣብ እንግሊሽ፣ ነፍስኻ ኣብቲ ናቶም ጫማ ጌርካ፣ ኣብታ ናቶም ቦታ ኮይንካ ረኣያ እዛ ዓለም። ስለምንታይ ክስቶ ንመንግስቲ ይድግፍ ኣሎ እንድሕር ኢልካ፣ ገለ ነጥብታት ክንርኢ ንኽእል ኢና። ሓደ ንኤርትራ ዝደግፎ፣ እቲ እንኮ ዝፈልጦ መንግስቲ ኣብ ኣፍሪቃ ወይ ከዓ ኣብቲ ዓዱ መንግስቲ ኤርትራ ስለ ዝኾነ፣ ቅድሚኡ ብደርጊ ይግዛእ ነይሩ። ድሕሪኡ ዝረኣዮ መንግስቲ፣ መብዛሕትኡ ንእሽተይ መንእሰይ ድማ እቲ ዝረኣዮ መንግስቲ፣ መንግስቲ ኤርትራ ስለ ዝኾነ። ስለዚ ኣብ ቤት ትምህርቱ፣ ኣብ ማሕበረሰቡ፣ ኣብ ሳዋ እንድሕር ከይዱ፣ ኣብ ኩሉ ዝሰምዖ ነገር እንተሎ መንግስቲ ኤርትራ እዩ ነይሩ። ስለዚ ብድምፂ ሓፋሽ፣ ብቲቪ፣ ብኩሉ ብዛዕባ ኤርትራ ሓደ ዓይነት ሪያሊቲ ጥራይ እዩ ዘለዎ። መንግስቲ ኤርትራ ንህዝቢ ከም ዝቃለስ፣ እቲ ህዝቢ ድማ ኣንጻር ብዙሕ ተጻብኦታት ይቃለስ ከም ዝነበረን ብገጅፍ ዋጋ ከፊሉ ናጽነት ከም ዝረኸበን፣ ሕጂ እውን ንሓርነቱ ንምዕባሌኡ ንኸይቅጽል ናይ ደገ ሓይልታት ብዙሕ መኻልፋት ከም ዝገብሩሉ፣ ኣብ ትሕቲ ሓያል ተጻብኦታት ይነብር ከም ዘሎ፣ ነዚ ዓይነት ሓበሬታን ከምዚ ዓይነት ድምፅን እናሰምዐ እዩ ዓብዩ። ስለዚ ካብዚ ሰብ እዚ ሲ እንታይ ኢኻ ክትፅበ ትኽእል? እዚ ሰብ እዚ ነታ ዝፈልጣ ሪያሊቲ መንግስቲ ኤርትራ እዩ ደጊፍዎ። ምስ መንግስቲ ኤርትራ ካልኦት ድማ ብዙሓት ሰባት ኣለዉ። ኣቦታቶም ስውኣት፣ ስድራ ቤቶም ኣብ ግንባራት ዘለዉ፣ ኣብ ዝተፈላለየ ፖለቲካዊ ጽፍሒ ዘገልግሉ ዘለዉ፣ ዝተፈላለየ ዓይነት ዋጋ ነታ ሃገር ዝኸፍሉ ዘለዉ፣ ካብ ከምዚ ዓይነት ሕብረተሰብ ስለ ዝመጹ፣ እቲ እንኮ ክገብርዎ ዝኽእሉ ሎጂካል ሪዝን ንመንግስቲ ንምድጋፍ እዩ። Because that's what they know. ኦኬ፣ ነዚኦም ክትፈርድ ድሕሪ ኮይንካ መጀመርያ ነብስኻ ክትፍትሽ ኣለካ። እዚኦም ሰባት እዚኣቶም ነዚኣ እዮም ዝፈልጡ ነይሮም። ናው ኔክስት ስቴፕ ንኺድ። ነዚ ሰብ እዚ፣ let's say፣ ኦኬ፣ እዚ ሰብ እዚ ነዚ ዘሎ መንግስቲ ክድግፍ ከሎ፣ ንስኻ ድማ እስኪ ኣብቲ ደንበ ናይ ተቃውሞ ወይ ደንበ ናይ ደላይ ፍትሒ ኣለኻ ንበሎ። ንስኻ ቀልጢፍካ ነቂሕካ፣ ወላ እኳ ምስቲኦም ካልኦት ኣብ ቤት ትምህርቲ ምስኦም ትኸይድ ተነበርካ፣ ኣብ ሰዋ ምስኦም ተነበርካ፣ ኣብ ግንባር ምስኦም ተነበርካ፣ ወላ እውን ኣብ እስር ቤት ምስኦም ተነበርካ፣ ኣብ ቤት ፅሕፈታት፣ ኣብ ቤት መንግስቲ ምስኦም ትሰርሕ እንተነበርካ፣ ንስኻ ቀልጢፍካ ነቂሕካ፣ ኩሉ ሰብ ማዕረ ኣይኮነን። ንስኻ ቀልጢፍካ ነቂሕካ ደላይ ፍትሒ ኮይንካ ንበሎ። ስለዚ ገለ ክፋል ሕብረተሰብ ምፅእ ኢሉ ደላይ ፍትሒ ኮይኑ ወይ ከዓ ንፍትሒ ክቃለስ ጀሚሩ። ካልእ ግን ዓቢ ክፋል ናይ ሕብረተሰብና ኣብ መንጎ እዩ ዘሎ። እዚኣ ኩሉ ግዜ ሪመምበር ዳት። ዓቢ ክፋል ናይ ሕብረተሰብና ካብትን ካብትን ስለ ዘይዓገበ ኣብ መንጎ ኮፍ ኢሉ ኣሎ። እንታይ ንብሎ ነርና? ሕጂ እውን ይበሃል እዩ። ኣብ ዝሓለፈ ግን ሳይለንት ማጆሪቲ ይበሃል። እዚ ስቕ ዝበለ ብዙሕ ማለት እዩ ብትግርኛ። ሳይለንት ማጆሪቲ ኣብዚ ደንበ ደለይቲ ፍትሒ ብዙሕ ግዜ ትድገም ቃል እያ። ንደገፍቲ ክንቅይር ዘይኮና፣ እቲ ቀንዲ ዕላማና ክኸውን ዘሎ ነቲ ኣብ መንጎ ስቕ ኢሉ ዘሎ ሕብረተሰብ ንምስሓብ እዩ ክኸውን ዘሎ ዝብል ዘረባ ሰሚዕና ኣለና ንኾንና። ሶ ሕጂ እንታይ ክብል ደልየ ኣለኹ? ቅድሚ ነቶም ሰባት ክትፈርድ ምጅማርካ እንታይ ኢኻ ክትገብር ዘለካ? እታ ፕሪሊሚናሪ፣ እታ ቀዳመይቲ ስቴፕ ክትከውን ዘለዋ፣ እቲ ናትካ ስራሕ፣ እቲ ናትካ ቃልሲ፣ እቲ ናትካ ኣጀንዳ ንህዝቢ ኤርትራ እንድሕር ኮይኑ፣ ኣገይን ናትካ ዕላማ ንህዝቢ ኤርትራ ሓርነት ንምጉንጻፍ እንድሕር ኮይኑ፣ ወይ ከዓ እቲ ንብሎ ዘለና ቁጠባውን ዴሞክራሲያውን ስርዓት ንምትእትታው እንድሕር ኮይኑ፣ እታ ቀዳመይቲ ነጥቢ ክትገብራ ዘለካ፣ እዚ ህዝቢ ስለምንታይ ከምዚ ክኸውን ክኢሉ? ምናልባት እታ ቀዳመይቲ ኣሳምሽን ወይ ከዓ ግምት ናትካ ክትከውን ዘለዋ፣ ስለ ዘይተምሃረ እዩ። ብዛዕባ ዴሞክራሲን ብዛዕባ ፍትሕን ብዛዕባ ቅዋምን ሕጊ ናይ መንግስትን ገለን ስለ ዘይተማህረ፣ ኣብ ቤት ትምህርቲ ናይ ቅዋም ቤት ትምህርቲ ይነበረናን፣ ናይ ዴሞክራሲ ቤት ትምህርቲ ይነበረናን፣ ወይ ናይ ካልእ ፖለቲካዊ ትምህርቲ ዝወሰድኩም ሓደ ሓደ ክትህልዉ ትኽእሉ ኢኹም። ዝበዝሐ ሰብ ግን ኣይረኸቦን። ስለዚ መጀመርያ ኣብ ክንዲ ትፈርዶን ትፀርፎን ክትምህሮ ግዜ ክትወስድ ክትክእል ኣለካ። እንታይ ክትብሉ ኢኹም ሕጂ ገሊኹም? ንነዊሕ እዋን ሰራሕናሉ ኢና። ትማሊ ዲኻ ተወሊድካ ጆርጆ? ኣበይ ትነብር ነርካ ኢኻ? ሕጂ መፂኻ ክትምህሮ ኣለካ ዶ ገለ ትብሎ ዘለኻ ክትብሉ ኢኹም። ፋይን፣ ተረዲአኩም። ዝሰርሑ ኣለዉ፣ ንነዊሕ እዋን ዝፀሓፉን ዝተዛረቡን እውን ኣለዉ። እቲ ጌጋ ግን ኣብዚ ኩሉ ንስኻ ዝበልካዮ ኩሉ እቲ ካልእ ሰብ ሰሚዕዎ ኢልካ ግምት ኣይትውሰድ። ነምበር 1። ነምበር 2፣ ሰብ፣ እዚኣ እታ ቀንዲ ነጥቢ ናተይ እያ። ሰብ ነቲ ንስኻ ትብሎ ብኣፍካ ትዛረቦ ኣይኮነን ዝሰምዕ። ንዑ ይሰምዖ እንድዩ፣ ካብኡ ንላዕሊ ግን ሰብ ንተግባራትካ እዩ ዝርኢ። ንስኻ ደላይ ፍትሒ እንድሕር ኮይንካ፣ ደላይ ዲሞክራሲ እንድሕር ኮይንካ፣ ደላይ ጽቡቕ ናይ ህዝቢ እንድሕር ኮይንካ፣ ደላይ ሓርነት እንድሕር ኮይንካ፣ ነቲ ትብሎ ዘለኻ ምስቲ ኣብ ዙርያኻ ዘሎ ሰብ ትነብሮ ኣለኻ ዶ? እያ እታ ኔክስት ነጥቢ። ኣብ ክርስትና እዚኣ ብትኽክል ዘላ ነጥቢ እያ። እታ ሽምዓኹምሲ ኣብ ብርኽ ዝበለ ትብራህ፣ ምኽንያቱ ሰብ ንዓኣ ርእዩ እዩ ንዓይ ክስዕበኒ ዝኽእል ዝብል ጽሑፍ ኣሎ። ምናልባት ቁሩብ ኣጋግየ ክህሉ ክእል እየ፣ ግን እንታይ ማለት እዩ? ሰብ ንዘረባኻ ዘይኮነ ንተግባርካ ርእዩ ክስዕበካ ዝብል መልእኽቲ ናይ ክርስቶስ ኣሎ ኣብ ቅዱስ መጽሓፍ። እዚ ኸዓ ኣብ ሃይማኖት ጥራይ ኣይኮነን ዝሰርሕ፣ ኣብ ኩሉ ዝሰርሕ ነጥቢ እዩ። እንታይ ማለት እዩ? ሰባት ካብ ዘረባና ንላዕሊ ንተግባርና እዮም ዝኽተሉ። ስለዚ ደላይ ፍትሒ እንድሕር ኮይንካ፣ ደላይ ዲሞክራሲ፣ ደላይ ጽቡቕ ናይ ህዝቢ ኤርትራ እንድሕር ኮይንካ፣ ነቲ ንስኻ ተረዲኡካ ዘሎ ወይ ጽቡቕ እዩ ትብሎ ዘለኻ፣ ምስቲኦም ሕራይ ምስ ደገፍቲ ኣይገበርካዮ፣ ምስቲኦም ኣብ ዙርያኻ ዘለዉ ሰባት ንፍትሒ ንቃለስ ኣለና ዝብሉ፣ ነቲ ንስኻ ትኣምነሉ መትከላት ናይ ፍትሕን ናጻ ሓሳብካ ምግላጽን፣ ዝተፈላለየ ርእይቶታት ክህሉ ኣለዎ፣ ዝተፈላለየ ሓሳባት ናይ ፖለቲካ ክህሉ ኣለዎ ንትብሎ፣ ንስኻ ትነብሮ ዶ ነቲ ንስኻ ትብሎ ዘለኻ? መጀመርያ ሰባት ንዓኻ ይከታተሉ ማለት እዩ። ንስኻ let's say ቅድሚ ሰብ ነቂሕካ ኣብ ዲሞክራሲ ንበሎ፣ ቅድሚ ካልኦት ነቂሕካ ዲሞክራሲ ንዓድና የድልዮ እዩ ክትብል ጀሚርካ ኣለኻ። ኦኬ፣ ፋይን፣ ጽቡቕ ነጥቢ ድማ። ንስኻ ነቲ ተረዲኡካ ዘሎ ከመይ ትነብሮ ኣለኻ? ነቲ ሰብሲ ኣርኣያ ትኾኖ ኣለኻ ዶ? ነቲ ንሱ ዘይፈለጦ ኣብ ዓዱ ዘይረኣዮ ንብሎ ዘለና፣ ነቲ ዲሞክራሲ ንሕና ዘይረኣዮ ሕጂ ግን ንኽርእዮ ንቃለስ ኣለና ትብሎ ዘለኻ ወይ ንብሎ ዘለና፣ ንዕኡ ንስኻ ትነብሮ ዶ? በቲ ንስኻ ብኣፍካ ትብሎ ዘለኻ ኣብ ተግባራትካ ከ እንታይ ተርእዮ? ምኽንያቱ ንቓላትካ ሰሚዕዎ ኣሎ፣ ንቓላት ናይ ኤርትራ እውን ሰሚዕዎ ኣሎ። ኣብ ኤርትራ ዘሎ መንግስቲ ትኽክለኛ መንግስቲ ንህዝቢ ዘገልግል ምዃኑ ኣብነታት እናሃበ፣ ንሱ ድማ እተን ዲሞክራሲ ኢለን ዝፈተና ኣብ ኣፍሪካ ኩላተን ፍሹላት ምዃነን ዘይተዓወታሉ ምዃነን ፅቡቕ ገይሩ ካብ ሄ ክሳብ መወዳእታ ይዛረቦም ኣሎ። ኣብ ነዊሕ ከይከዶ ድማ ሓውሲ ዲሞክራሲ ዝነበራ ጎረባብቲ ሃገራትና ረእይዎ። ኢትዮጵያ ውሽጣዊ ፀገማታ ኩሉ ሰብ ዝፈልጦ እዩ። ሱዳን ናብ ዲሞክራሲ ገፃ ክትከይድ እንታይ ትኸውን ኣላ ንሪኦ ኣለና። ሕራይ ናብ ኣፍጋኒስታንን ናብ ኢራቅን ኣይትኸይድ ኣይትበሉ። ኣብታ ጎረቤቱ ድርኩኺቱ ዘላ ይርኢ ኣሎ። ስለዚ ነቲ ዝተማሂርዎ ዝነበረ ኣገባብን ነቲ ኣብ ከባቢኡ ዘሎ ጂኦፖለቲካዊ ምንቅስቃሳት ድማ ይርኢ ኣሎ። ብንዮ ስግር ተይልካ ድማ ኣብ የመን እንታይ ኣሎ ይሰምዕን ይርእን ኣሎ። ስለዚ ንስኻ ዲሞክራሲ ፅቡቕ እዩ ክትብላ ከለኻ ነዚ ሕብረተሰብ እዚ did you show him ዲሞክራሲ ፅቡቕ ምዃኑ? ኣብቲ ናትካ ኣካይዳ፣ ኣሰላልፋ፣ ኣዘራርባ፣ ኣመሃህራ፣ ጎስጓስ ዲሞክራሲ ወይ ከዓ ፍትሓዊ መንግስቲ፣ ቅዋማዊ መንግስቲ ናፃ ሓሳብካ ትገልፀሉ ፅቡቕ ምዃኑ ነቲ ህዝቢ የእሚንካዮ ዶ? ብዘረባኻን ብተግባራትካን እየ ዝብል ዘለኹ። ሕጂ ናብታ ነጥቢ ቅድሚ ምላሰይ ነዛ ነጥቢ እዚኣ ካባይ ንላዕሊ ዝገለፃ ስነ ጥበበኛ ኣሎ። እስከ ንዑ ንስማዕ። ዓይነይ ዶ ዓይንኻ ዘይኮነ ዝፈሊ፣ ዓይኒ ሓፋሽ ደኣ ክሪኦ ዝደሊ። ከምቲ ወዲ ዓሻ ክልተ ግዜ ህረም እናበልካ ዳሓር ክምሰል ከይክረም። ንዓዳ ኣሎሚ ክንተኣራረም፣ ምስ ውፁዕ ከማና ክንተሃራረም። ነገር ዓሻን So እንታይ ይብለና ጸኒሑ? ኣብዚኣ ኣላ እታ ሓረግ ኣነ ክጥቀመላ ዘለኹ። ንዓዳ ሎሚ ከይንተሃራረም ምስ ውፁዕ ከማና፣ ንዓ ሎሚ ክንተኣራረም ምስ ውፁዕ ከማና ከይንተሃራረም ይብለና ኣሎ። So that is actually at the core ወዲ ትካቦ ቀደም ዝበሎ ቃል እዩ፣ ሓድሽ ነገር እውን ኣይኮነን። እንታይ ይብል ኣሎ? እቲ ኣብ ጎንኻ ዘሎ ትሪኦ ዘለኻ ሰብ ደጋፋይ ድዩ? ኣብ ክልቲኡ ዘየለ ድዩ? ንፍትሒ ዝቃለስ ዘሎ ድዩ? ካልእ ኣጀንዳ ዘለዎ ድዩ? It doesn't matter። መጀመርያ ንኩልኻ ሓደ ዝገብረካ ኩልኻ ካብ ዓድኻ ካብ ሃገርካ ደስ ከይበለካ ወፂኻ ኣለኻ። ውሑዳት ሰባት እዮም ደስ ኢልዎም ካብ ዓዶም ኣነስ ደገ ይሕሸኒ ኢሎም ዝወፁ። ኦኬ፣ ደገ ይሕሸኒ ካብ ዓደይ ኢሎም ዝወፁ ሰባት ኣለዉ እዮም። ኢቭን ኣብ 95 96 እቲ ኤርትራ ደሓን ኣሎ እናተባሃለ ደገ ዝኸዱ ነይሮም እዮም። ኤርትራ ፍልይቲ ሃገር ኣይኮነት። ካብ ኩሉ ዓለም ኢትዮጵያ ኣብ ዝኾነ ዓለም ኪድ ኢቭን ካብ ስዊትዘርላንድ one of the best countries ንኣብዚ ኣይደልን እየ ኢሎም ንኣፍሪቃ ዝኸዱ ሰባት ኣለዉ ስዊሳውያን። ኣነ እውን ሓደ ካብኦም ክኸውን እዩ ስዊሳዊ ስለ ዝኾን ካብዚ እዋን እዚ at some point ንኣፍሪቃ ከይደ እየ ነው። ምክንያቱ ሰብ ምርጫታቱ ብዙሕ ስለ ዝኾነ። እንታይ ክብል እየ ደልየ? እቲ ኣብ ዙርያኻ ትሪኦ ዘለኻ ሰብ from one side to the other side ኩሉ ከም ናትካ ከይዙ ኣውፅእዎ። ድሕሪኡ ምስ ወፀ እንታይ ክብል ፀኒሐ? እቲ ናቱ ርድኢት፣ እቲ ናቱ ትዕዝብቲ፣ እቲ ናቱ ኤክስፒሪየንስ ነቲ ሓደ ንዓይሲ ካብዚ ኩሉ ዝረኣኽዎ በታ ናተይ ትዕዝብቲ እቲ ኣብ ኤርትራ ዘሎ መንግስቲ ዝሓይሽ ኮይኑ ይስምዓኒ ዝብል ኣቕዋም ኣለዎ፣ ስታንድ ኣለዎ። ኦኬ፣ ንሱ እቲ ኣቕዋም ናቱ ምርጫ ነቲ ደላይ ፍትሒ ይርእዮ ኣሎ። ኣብ ስዊድን፣ ኣብ ስዊዘርላንድ፣ ኣብ ኖርወይ፣ ኣብ ደንማርክ እንተሎ ደላይ ፍትሒ ምዃንካ ርኢካ ኣሎ። ንፍትሒ ክትዛረቦ፣ ዲሞክራሲ ትዛረቦ ርኢካ ኣሎ። ኣይረኣየካን ኣይብልኒ። መብዛሕትኡ ሰብ ነቲ ናይ ፍትሒ ዘረባ ኩሉ ሰሚዖሞ እዮም። ስለ ዘይደልይዎ እዮም ድማ ጠጠው ክብሉ ዘይከኣሉ። ናው ኣክንዲ ንዓታቶም ክፀርብ ምፍታን why don't we look ourselves? እቲ ንፍትሒ እየ ዝቃለስ ብትኽክል። I'm not talking about ንፍትሒ ጉልባብ ገይሩ ካልእ ኣጀንዱ ዘሳልጥ ዘሎ and there are a lot። ግልፂ ብግልፂ እንተር ኮይኑ ኩሉ ሰብ ኣይኮነን ነታ ፍትሒ ዝብላ ዘሎ ብትኽክል ዝሰርሓላ። ካልእ ኣጀንዳ ዘሎ መሊእ እዩ። ንሱ ኣብ ካልእ ክንሪኦ ኢና። ንሕጂ ዝብል ዘለኹ ግን ነቲ ትኽክል ፍትሕን ዲሞክራሲን ቅዋምን rule of law ከምኡ እውን እቲ ፅቡቕ ነገራት ኣብዚ ምዕራባዊ ዓለም ንሪኦ ዘለና ሊበራል ዝኾነ ኢኮኖሚ ወይ ከዓ ክፉት ዝኾነ ቁጠባ ካፒታሊስቲክ ዝኾነ ኢኮኖሚ ክህልወና እንድሕሪ ኮይኑ እቲ ድልየትና ከምዚ ኣብዚ ምዕቡል ዓለም ንሪኦ ዘለና ከምኡ እንድሕሪ ኮይኑ እቲ ድልየትና ካብ ልብና so መጀመርያ እቶም ፕሪንሲፕልስ ንሕና ንፈልጦም ዘለና ናይ ዲሞክራሲ ንብሎም ዘለና ወይ ናይ ኣብ ስዊትዘርላንድ፣ ኣብ ኣሜሪካን፣ ኣብ ዓዲ እንግሊዝን፣ ኣብ ጀርመንን፣ ኣብ ስዊድንን ዘለዉ ንብሎም ዘለና ንሕና ኣብ ዙርያና ንጥቀመሎም ኣለና ዶ? የስ፣ ምስ ጸዓዱ ንጥቀመሎም ኢና፣ ኣይንግህሶምን ኢና። That's very clear። ኤርትራውያን፣ ኤርትራዊ እንተወፂዑ ንኤርትራዊ ጥራይ ክውፅእ ዝፍትን እምበር ንኻልእ ሕብረተሰብ ኣይውፅእን እዩ። እቲ ናትና ሓይሊ፣ እቲ ናትና ባእሲ ገለመለ መብዛሕትኡ ግዜ ኣብ ሰላማዊ ይኹን ኣብ ፖለቲካዊ ይኹን ኣብ ንሓድሕድና እምበር ምስ ካልእ ሕብረተሰብ ሳሕቲ ኢኻ ትሰምዕ። የለን ኣይብልኒ፣ ሳሕቲ ኢኻ ትሰምዕ። ሶ እንታይ ማለት እዩ? እቲ ንስኻ ትብሎ ዘለኻ ናይ ዲሞክራሲ ናይ ገለን ቃልሲ ንስኻ ኣሚንካሉ ኣለኻ። መጀመርያ ነቲ ናብቲ ናትካ ደረጃ ንቅሓት ዘይበፅሐ ክትእምኖ ፈትን። ካልኣይ ድማ ኣብቲ ቀደም ኣነ ኣብ 2010፣ 11፣ 12፣ 13፣ 14፣ 15 ኣብ ዝነበረ ዝያዳ ሞር ኣብ ፌስቡክ ገለ ይሳተፍ ነይረ። ፖለቲካ ይመርሕ ነይረ ኣይብለኩን ግን ይሳተፍ ነይረ። ሓደ ካብቲ ጥብቕ ኢለ ዝተሳተፍኩሉ ከዓ EYSC ዝበሃል ዝነበረ እዚ ናይ Eritrean Youth Solidarity for Change ዝብል፣ ሽግር ኤርትራውያን መፍትሒ ብኤርትራውያን ዝብል ዕላማ ዝነበሮ ወይ ስሎጋን ዝነበሮ ነይሩ። ኣብኡ ክሳተፍ ጀሚረ ነይረ። ኣብ ኮንፈረንስ እውን ይኸይድ ነይረ። ሶ እንታይ ክብል ደልየ? At the end of the day ንስኻ ነቂሕካ እንተለኻ ንስኻ ትኸዶ ዘለኻ መንገዲ እቲ ካልኦት ሰባት ዘይተረድኦም ክኸውን ይኽእል እዩ። ነምበር ዋን። ካልእ ድማ እታ ዝመረረት ሓቂ እዚኣ እያ። እቲ ንሕና እቲ ኣብቲ ደንበ ፍትሒ እየ ዝብል ዘሎ ብትኽክል ኣብቲ ደንበ ፍትሒ ንፍትሕን ናይ ኤርትራ ዝቃለስ ዘሎ እቲ ንሕና ኣብ ንሕድሕድና ንገብሮ ወይ እቲ ሰብ ኣብቲ ውሽጢ ደንበ ፍትሒ ዘሎ ዝገብሮ ዘሎ ኣካይዳ the harsh truth is እቲ መሪር ሓቂ እዩ እዚ። እቲ ንሕና ንገብሮ ዘለና ኣካይዳ ገለ ሰባት ኣይደልይዎን እዮም። ኦኬ፣ this is the right feedback እዩ። ሰባት ድማ ብኣፎም ከይብሉኻ ክእሉ እዮም፣ ብተግባራቶም እዮም ዝነግሩኻ። ሰባት ኣብ ናይ ፌስቲቫል ናይ ኤርትራ ክኸዱ ከለዉ ወይ ኣብቲ ናይ ፌስቲቫል ብመንግስቲ ዝተመደበ ኣብኡ ክኸዱ ከለዉ እንታይ እዮም ዝብሉ ዘለዉ? ንሓቂ ክትርኢ ዘይትደሊ እንተኮይንካ ጥራይ እምበር ኣሽሓት ህዝቢ እዩ ዝኸይድ ዘለዉ። ፍተዎ ጽልኣዮ። ስለዚ ሰብ ብብዝሒ ይኸይድ ኣሎ። እንታይ እዩ ዝብለካ ዘሎ? እቲ ኣብቲ ዲሞክራሲያዊ ኣገባብ ንዛረቦ ዘለና ዝኽየድ ዘሎ ከይድን ንዓይ ኣየውሕሰንን እዩ ዝብለካ ዘሎ። ኣብዚ ቦታ እዚ ኣነ ውሕስቲ ኤርትራ፣ ኤርትራ ብውሕስነት ክትቅፅል እያ ዝብል እምነት የብለይን እዩ ዝብል ዘሎ። ኩሉ ግን ኣይኮነን። ሕጂ እውን ክንስሕቶ ዘይብልና ኣካይዳና እኳ ኣብዚ እዋን ሕጂ ንገብሮ ዘለና ንመብዛሕትኡ እቲ ናይ ኤርትራ ጉዳይ ባዕሉ እንዲ ክገልፀሉ ነቲ ሕብረተሰብ ኩሉ እዚ ንብሎ ዘለና ነቲ ህዝቢ እዩ። ህዝቢ እዩ ከዓ ክፈርዶ። ኣገይ ደጋጊምካ ኩሉ ትገብሮ ዘለካ ስራሕ ህዝቢ እዩ ዝፈርዶ። ብፍላይ ኣብ ዓውዲ ፖለቲካ ትዛረብ ተለካ፣ ብፍላይ ድማ ንረብሓ ህዝቢ እንድሕር ኮይኑ ቃልሲ ናትካ ኣብ መወዳእታ ህዝቢ እዩ ናቱ ቾይስ ክገብር። እቲ ህዝቢ ድማ ዲሞክራሲ ብትኽክል ትደልየሉ እንተለኻ ወይ ፍትሕን ዲሞክራሲን ካብ ልብኻ እንድሕር ኮይንካ ትደልየሉ ዘለኻ፣ ፅባሕ ንግሆ ኣብ ምርጫ ሓደ ከማኻ ኣነሲ በቲ ዘሎ ናይ ህግደፍ መንግስቲ ክመሓደር እየ ዝደሊ ክብለካ እዩ። ኣብቲ ዲሞክራሲ ዝበሃል ተተበፂሑ እውን ሓደ ከምቲ ናይ ቃልሲ ናይ ህዝባዊ ግንባር ዝነበረ ድሓርካ ህግደፍ ዝኾነ ከምኡ መርሕነት እየ ዝደሊ ዝብል ፖለቲካዊ ካንዲዴት ክመፀካ ይንበሎ። እንታይ ኢኻ ክትገብሮ ንዑ? ክትኣስሮ ዲኻ? ክትቀትሎ ዲኻ ንዑ ኸሽዑ? ኖ። ዲሞክራሲ እንድሕር ኮይኑ ብትኽክል የስ ንስኻ እውን ቦታ ኣለካ ክትብሎ ኢኻ። ከምኡ እቲ ዲሞክራሲ ዝብል ንስኻ ትደልዮ ጥራይ ዘይኮነስ ፋር ራይት ጫፍ ዝኾኑ ኤክስትሪም ቪውስ ዘለዎም እውን ኣብ ፖለቲካዊ ዲስኮርስ ይመፁ እዮም። መፂኦም ድማ ህዝቢ እዩ ዝፈርዶም። ሳምታይምስ እቲ ህዝቢ ነቲ ጫፍ ካብ ጫፍ ንዝመፀ እወ ንደልዮ ኢና ይብል እዩ። ይረኣይ ኣብ ኤውሮጳ ሕጂ እውን ፋር ራይት ወይ ካቶም ኮንሰርቫቲቭ ዝበሃሉ ቀደም እዚኣቶም ኣይመፁን እዮም ዝበሃሉ ዝነበሩ they are coming, they are becoming stronger። ምክንያቱ እቲ ህዝቢ ኣመና ናብ ሓደ ሃጓፍ ገፁ ተኸይዱ ካብቲ ናይ ቀደም ቫልዩስ እናረሓቐ እንድሕር ከይዱ ሰብ እንታይ ይገብር? ኣብዚ ዓዲ ዲሞክራሲ ኢና ንብል ዘለና። ንኣብነት ኣብ ኣሜሪካ ፖለቲካ ንክርዳኣና ዴሞክራትስ ንነዊሕ እዋን ፀለምትን ካልኦት ድኻታት ወይ ከዓ ኢኮኖሚካል ትሕት ዝበለ ሰብ ንዖም እዩ ዝፈቱ ነይሩ እዩ ዝበሃል። ዝያዳ ይድግፎም ነይሩ። በት ኣብ ዝሓለፈ ዓመታት ኣመና ኣብዚ ናይ ግብረ ሰዶማውነት ድዩ ካልእ ኣጀንዳታት ናይ ትራንስጀንደሪዝም ገለመለ ኣውታት ሞር ናብቲ ፋር ሌፍት ዝበሃል እናተፀግዑ ምስ ከዱ ብዙሕ ሰብ ኣብዚ እዋን እዚ ኣብ ዝሓለፈ ኤሌክሽን እውን ተራእዩ ከም በዓል ኣኽራሪ መድረኽ ወይ ከዓ መደረ ዘስምዑ ከም በዓል ዶናልድ ትራምፕ ፕሬዚደንት ክኾኑ በቂዖም ማለት እዩ። ኣብ ካልእ ሃገራት እውን ዝረኣዩ ኣብ ስዊድን እውን ኣይ ቲንክ ፋር ራይት ዝነበረ ፖለቲካዊ ሰልፊ እዩ ኣብ ቅድሚት መፂኡ ዘሎ ወይ እናዓብለለ ዝመፅእ ዘሎ። ኣብ ጀርመን ከምኡ፣ ኣብ ስዊዘርላንድ ከምኡ፣ ኣብ ካልኦት ሃገራት እውን ከምኡ፣ ኣብ ፈረንሳ እውን እታ ለፔን ትበሃል ፋር ራይት ኣፕሮች ዝነበራ ንሳ እውን ተቐናቓኒት ናይቲ ፕሬዚደንት ኮይና ነይራ። ሶ እንታይ ማለት እዩ? The more you push ንሓደ ሰብ ብሓደ ኣይዲዮሎጂ ሞር ፑሽ እንድሕር ጌርካዮ ኣይሰርሕን እዩ። እንታይ ክገብር ዝፍትን ሰብ? Push back. You try to hit them, they will try to hit you. ናይ ሕጊ ናይ ቀደም ሕጊ ኣብ ታሪክ ንመሃሮ ዝነበርና ሕጊ ናይ ሃሙራቢ ዝበሃል ነይሩ። ዓይኒ እንተውፂኻ ዓይንኻ ክወፅእ እዩ። እዝኒ ሃሪምካዮ እዝንኻ ክህረም እዩ፣ ተቐቲልካ ክትቀተል ኢኻ ዝብል። ስለዚ እዚ ናይ ሕነ ምፍዳይ ኣግረሲቭ ኣፕሮች እንድሕር ተኸቲልካ ልክዕ ከምታ ንስኻ ትበሃል ዘለኻ for any action there is ናይ ፊዚክስ ሎው ኣሎ። ኣክሽን ናትካ ኢኩል ኦፖዚት ኣክሽን ሪኣክሽን ክመልሰልካ እዩ። ስለዚ ሓይሊ እንተተጠቂምካ በንፃርካ ዘሎ ወገን እውን ሓይሊ ክጥቀም እዩ። So እቲ ጎነፅ ዝበሃል ዘሎ ድማ ኣብ ከምዚ ኩነታት እዩ ዝፍጠር። ወይ ድማ እቲ ሕብረተሰብ ኩናት ሓድሕድ ዝበሃል ድማ ክልተ ወገናት ኣብ ክንዲ ብሰላማዊ መንገዲ ሽግሮም ክፈትሑ ዝፍትኑ ኣብ ጎነፃዊ ኣፕሮች ወይ ከዓ ኣብ ጎነፃዊ መንገዲ ክኸዱ እንተጀሚሮም፣ እሞ ከዓ እቲ ኣይዲዮሎጂ ናትካ ኣመና ጋፕ ዘለዎ እንድሕር ኮይኑ፣ ኣብ ክንዲ ነቲ ሰብ ኣብ መንጎ ዘሎ ሰብ ክትስሕቦ ትፍትን፣ ንስኻ ነቶም ውሑዳት፣ ኣገይን፣ ኩሉ ግዜ ፖለቲካ ናይ ኤርትራ ቅርብ ኢልካ እንተሪኢኻዮ፣ ብጀካ እቲ ብዘረባ ነቲ ሓቂ ክሽፍን ዝፍትን እንተዘይኮይኑ፣ ንመንግስቲ ዝድግፉ ሓያል ብዝሒ ህዝቢ ኣሎ፣ ኣብቲ ደላይ ፍትሒ ኣክቲቭሊ ዝሳተፍካ ሓያል ህዝቢ ኣሎ። ኣብ መንጎ ግን ሓደ ገጅፍ ሕብረተሰብ ኣሎ። ብስታቲስቲክስ ክንደይ ፐርሰንት እዩ ክብላ ይክእል እየ፣ ምክንያቱ ንዑ ዘፅንዐ ሰብ እንተሎ ሓብሩና፣ ኣነ ኣብ መፅናዕቲ ይገበርኩን። ግን ሓደ ሓያል ክፋል ናይ ሕብረተሰብ ኣሎ። ኣነ ኣብ ደላይ ፍትሒ ዝነበርኩሉ ወይ ከዓ ኣኼባታት ክግበር ከሎ ውሑድ ሰብ እዩ ዝመፅእ። And this is the reality። እቶም ንፍትሒ ዝደልዩ ግን ብዙሓት ምዃኖም ንፈልጥ ነርና። ስለምንታይ እዚኣቶም ዘይመፁ እዩ ዝበሃል። ኣብቶም ደገፍቲ ኣተኪርካ ካብ ምስራሕ ኣተኩሮኻ ኣብቲ ኣብ መንጎ ደቂሱ ዘሎ ሕብረተሰብ ንዑ ኣምፃዮ፣ ኣብ ጎንኻ ከም ዝስለፍ ግበሮ ዝብል ዘረባ ብዙሕ ግዜ እዩ ዝስማዕ ነይሩ ካብቶም መራሕቲ ዝነበሩ ናይቲ ሽዑ ግዜ። ሓቂ እውን ኣብ ክንዲ መርገፂኡ ኣነፂሩ ኣንፃርካ ደው ኢሉ ዘሎ ንዕኡ ክትቅይር ትፍትን፣ ኣብ ዲሞክራሲያዊ ቃልሲ ነቲ ኣብ መንጎ ዘሎ ኣብዝን ናብዝን ክብል ዝኽእል ንዕኡ ኣምፃዮ፣ ናብኡ ፎከስ ጌርካ ስራሕ እዩ ነይሩ። ሕጂ እውን ንሱ እቲ ዘዋፅእ ነይሩ። ብዙሕ ሰብ ኣሎ ኣብ መንጎ ኣብትን ናብትን ክኸይድ ኣብ ክልቲኡ ጫፍ ኮይንዎ ኣብ መንጎ ኮፍ ኢሉ ዘሎ። መርገፂ ናቱ ግን ተመሳሳሊ እቲ ኣብ መንጎ ዘሎ ናብቲ ዲሞክራሲያዊ ዝብል ዘሎ ድምፂ ዘይመኸድዩ ምኽንያት ኣለዎ። ስለምንታይ? ኣብቲ ደንበ ፍትሒ ተባሂሉ ዝፍለጥ ዓቢ ደንበ ዶባቱ እውን ንፁር ዘይኮነ ዝተፈላለዩ መርገፂታት ዘለዎም፣ ኤክስትሪም መርገፂታት ዘለዎም እውን ስለ ዘለዉ፣ ኩላቶም ከዓ ነናቶም ቦታ እቲ ሕዛእቲ ናቶም ንፁር ስለ ዘይኮነ፣ እታ ደላይ ፍትሒ ድማ ኩሉ ሰብ ብማዕረ ስለ ዝጥቀመላ፣ እቲ ኣብ መንጎ ዘሎ ሰብ ዕጋበት ስለ ዘይፈጠረሉ እናሰምዓካ ከሎ ክስዕበካ ኣይደልን እዩ ዘሎ። ኣብቲ ናይ ኤርትራ ዘሎ ኩነታት ድማ ይፈልጦ እዩ። እንታይ ካብ ኤርትራ ከም ዘውፅኦ ፅቡቅ ገይሩ ይፈልጥ እዩ። ኣብ ኤርትራ ዘሎ ኩነታት ድማ ንሱ ዘይፈልጦ፣ ንስኻ ደላይ ፍትሒ ኮይንካ ወይ ኣነ ደላይ ፍትሒ ኮይነ፣ ነቲ ካልእ ህዝቢ ኤርትራ ዋላ ነቲ ደጋፊ ንሱ ዘይፈልጦ ኣይንፈልጥን ኢና። ንሳቶም ዘይፈልጥዎ ጉድ ኣብ ኤርትራ ዘሎ ኣይንፈልጥን ኢና ንሕና። ወይ ካብኣቶም ንላዕሊ ሓበሬታ ዘለኩም ክትህልዉ ኢኹም። ሶሪ፣ ንኩሉ ክዛረብ ኣይክእልን እየ። ምናልባት ፍሉይ ስለያዊ መርበባት ዘለኩም ተቃወምቲ ክትህልዉ ትኽእሉ ኢኹም። ኣነ ዘይፈልጦ ሓቅታት ክህልወኩም ይኽእል እዩ። ኣነ ኩሉ ግዜ ከም ዝብሎ ግለሰብ እየ። ከም ግለሰብ ድማ ኣብቲ ፓብሊክ ዝወፅእ ሓበሬታ እምበር ብሲክረት ኣትየ ዝረኽቦ ሓበሬታ የብለይን። ስለዚ everything that I do is public information። ካብ ፓብሊክ ዝወፀ፣ ካብ ኣብ ውፁእ ህዝቢ ዘሎ ሓበሬታ ተጠቂመ ንሰብ ዝዛረብ ዘለኹ። ኦኬ፣ so እንታይ ንማለት ኢና ንዛረብ ዘለና ኣብዚ? Very, very clear ክኾነኩም ዝደልዮ ዘለኹ ኣነ፣ እቲ ኣብ መንጎ ዘሎ ሰብ which is significant፣ ዕብይ ዝበለ ፐርሰንቴጅ ናይ ሕብረተሰብና ናብትን ናብትን ክኸይድ ዘይደለየ ኣብ ክልቲኡ ዘዕግቦ ቦታ ስለ ዘይረኸበ እዩ። ሕጂ እቲ ዝበለፀ ዕድል ንዑ ክትረኽቦ ትኽእል፣ እቶም ንዲሞክራሲ ንፍትሒ ንቃለስ ዘለና ክትረኽቦ ነዚ ሰብ እዚ ቀሊል ዝሓሸ ዕድል ኣለካ። ስለምንታይ? ኣብ ዲሞክራሲያዊ ዓዲ ስለ ዝነብር ዘሎ፣ መቐረት ናይ ዲሞክራሲ ገለመለታት ርእይዎ ኣሎ እዩ ኦልሬዲ። ዋላ እኳ እቲ ፖለቲካ ናይ ዲሞክራሲ ኣዝዩ ፅሩይ ኮይና ይሰምዓዮ፣ ኣብ ዲሞክራሲያዊ ዓዲ ምንባር ግን ፅቡቕ ምዃኑን ውሕስነት ከም ዘለዎን ናፅነት ከም ዘለዎን ርእይዎ ኣሎ። ስለዚ ንስኻ ነቲ ትዛረቦ ዘለኻ ደላይ ፍትሒ ኮይንካ መራሒ ዲኻ፣ ተሰላፊ ዲኻ፣ ንስኻ ትዛረቦ ዘለኻን ትነብሮ ዘለኻን ንሱ ንዕኡ እናረኣየ ነቲ ዲሞክራሲ ንስኻ ትሰብኮ የድልየኒ ድዩ ኣየድልየንን ካባኻ እዩ ዝወስድ ዘሎ። እዚኣ ድማ ፍተዋ ፅላያ፣ ክንዲ ምንታይ ንጆርጆ ኣጥቂዕካዮ ወይ ንካልኦት ከምዚ ናተይ ርእይቶ ዘለዎ ኣጥቂዕካ፣ ንዓይ ኮንካ ተጥቅዕ ዘለኻ። The more ንዓይ ከምዚ ናተይ ርእይቶ ንዘለዎም ሰባት ከተጥቅዕ እንተጀሚርካ፣ the more they will hate your ideology. And this is the reality. ክደግመልኩም እየ፣ እዚ እንታይ ማለት እዩ? ከምዚ ናይ ጆርጆ ዓይነት ወይ ከዓ ከምዚ ናተይ ፐርፌክት ዘይኮነ ግን ማእከላይ መርገፂ ወይ ከዓ ንክልቲኡ እናጠመተ ዝዛረብ ዘሎ፣ እቲ ህዝቢ ድማ ክማእዝነሉ ኣብ ዘይክእል ወይ ከዓ ናብትን ናብትን ክኸይድ ዘይክእለሉ ዘሎ ነዚ ዓይነት ሰብ ከተጥቅዕ እንተጀሚርካ፣ the more እቲ ናትካ ዲሞክራሲ ሂፖክረሲ ምዃኑ ክፈልጡ እዮም። እቲ ንስኻ ዲሞክራሲን ፍትሕን ኢልካ ትሰብኮ ዘለኻ ሓሶት ምዃኑ። ምኽንያቱ ናይ ብሓቂ ዲሞክራቲክ እንተትኸውን ነርካ ወይ ፍትሓዊ ሰብ እንተዝኸውን ነርካ፣ ፍትሒ ኣብ ልዕሊ እቶም ዙርያኻ ዘለዉ እውን ምኣወጅካ፣ ንፀላእትኻ እውን ብፍትሓዊ መንገዲ ክትሪኦም ምኽኣልካ። ናትካ ምርጫ ወተሃደራዊ ምርጫ እዩ ትብል እንድሕር ኮይንካ ግን፣ ተረዲኻኒ? ነቲ ንኣነ ዝደልዮ ዘለኹ መንገዲ ብወተሃደራዊ መንገዲ እየ ክገብሮ ዝደሊ ንዝብል ግን፣ እቲ ነቲ ደጋፋይ ኮይኑ ዘሎ ኣብ ደገ ደሳደዶ፣ ንሱ እውን እኮ ዝበዝሐ ካብ ዓዱ ተሰዲዱ እዩ ወፂኡ ዘሎ። ንዑ ደሳደዶ ንዓኻ ንዓይ ንኩልና ካብ ዓድና ከም ንወፅእ ዝገበረና ሓይሊ ኣብ ቦትኡ እኳ እዩ ዘሎ። ንሕና ኣብዚ ደገ ዘለና ኩልና ብተመሳሳሊ ኣርእስቲ ኢና መፂና ዘለና። ኣብ ደገ ምስ መፃና ግን ምርጫታት ናትና እንታይ ኮይኑ? እቲ ሓደ ርእዩ በቲ ናቱ ርድኢት ኣብቲ ናቱ ርእሲ ኣቲኻ እንተሪኢኻዮ ርእዩ ካብ ኩሉ ኣነስ ንዓደይ እዚ መንገዲ እዚ ዝሕሻ ይብል ኣሎ። ኖ ኣይሕሻን እዩ። ንዓኻ ሃሪመ ዲሞክራሲ ከም ዝሕሽ ክገብረካ እየ ብሓይሊ ክትብል እንድሕር ጀሚርካ፣ and this is exactly ናይ ኣሜሪካ ናይ ዲሞክራሲ ፊሎዞፊ ኣብ ካልኦት ብሓይሊ ክተእትዎ ዝፈተነት ባክፋየር ገይሩ ዘይሰርሕ ዝበሃል ዘሎ። ምናልባት ብዛዕባ እዚ ኣይዲዮሎጂ ናትካ እኹል፣ ናትኩም መፅናዕትን ሪሰርችን ክትገብሩ ሪኮመንድ ይገብረልኩም። ምክንያቱ you cannot force democracy። ንዲሞክራሲ ብሓይሊ ክትእትዎ ኣይትኽእልን ኢኻ። ንሰብ ብምእማን ጥራይ ክኣቱ ዝኽእል። ክንዲ ምንታይ ዓመታት ይወስድ? It doesn't matter ክንዲ ምንታይ ግዜ ክወስደልና እዩ። Democracy is about ideology። ንሰብ ሰቢኽካን የእሚንካን እዩ። That's why ድማ ካንዲዴትስ ወይ ከዓ እቶም ሕፁያት ናይ ዲሞክራሲ ኣብ ህዝቢ እናዞሩ ሓሳባቶም ንሰብ ከእምኑ ዝቃለሱ። ካሶቲ ብቦኛ ኣይኮኑን ዝገብሩ። ብምንታይ ዳ? ብስነ ሓሳብ ነቲ ህዝቢ ኣብ መዓፁ እናኳሕኩሑ፣ ብቴሌቭዥን እናመፁ፣ ብፅሑፍ እናመፁ፣ ብዝኾነ መንገዲ ሓሳባቶም ከእምኑ ዝፍትኑ። ዲሞክራሲ ብኸምኡ ስለ ዝሰርሕ እዩ፣ ብሓይሊ ስለ ዘይሰርሕ እዩ። ካልኦት ድማ ዲሞክራሲ ከነምፅኣልኩም ኢና ኢሎም ብዙሕ ግዜ ፕሮሚስ ኣትዮም ብረትን ኣርበጅን ሒዞም ይኸዱ። ኣብ ሪያሊቲ ግን very rarely፣ ሳሕቲ ግዜ እዮም ትኽክለኛ ዲሞክራሲ ዘምፅኡ። ንህዝቢ ዘሳትፍ ዲሞክራሲ ከምፅኡ ዝኽእሉ ሳሕቲ ግዜ እዩ። ኢንፋክት ህዝባዊ ግንባር ንዲሞክራስን ፍትሕን እዩ። ህግደፍ ማለት እንታይ ማለት እዩ? ህዝባዊ ግንባር ንዲሞክራስን ፍትሕን። ኣነ ዝብሎ ዘለኹ ኤግዛክትሊ ዲሞክራስን ፍትሕን እዩ ነይሩ እቲ ፕሪንሲፕልስ ናይ ህግደፍ እውን። ተበፂሑ ዶ? I don't think so። እቲ ፍትሒ ዝበሃል ኣነ ብዝፈልጦ ዴፊኒሽን ኣይተበፅሐን ኣሎ። እቲ ህዝቢ ድማ ዝበዝሐ ይርድኦን ይፈልጦን እዩ ነዚ ነገር እዚ። ኣገይን ዋላ እቶም ደገፍቲ ፅቡቅ ጌርካ ከተፅንዖም ተጀሚርካ ነቲ ዘሎ ፀገማት ይፈልጥዎ እዮም። ኣብ ኤርትራ ፀገም ከም ዘሎ ፅቡቅ ገይሮም ይፈልጡ እዮም። ዘይፈልጡ ከምዚ ተዓሚቶም ዝኸዱ ዘለዉ ክመስለና ይኽእል እዩ። ኣነ ከምኡ ይመስለኒ ነይሩ ንነዊሕ እዋን፣ እዚኦም ተዓሚቶም እዮም ዝኸዱ ይብል ነይረ። እንተሪኢኻዮ ግን they know the reality very well። The reason፣ እቲ ምኽንያት ነቲ ዘሎ ኩነታት ዘደግፎም ዘሎ ግን they're afraid of እቲ ካልእ ሳይድ። ንሳቶም ዘፍርሆም ዘሎ እቲ ብመንገዲ ዲሞክራሲ እየ ዝደሊ፣ ፍትሒ እየ ዝደሊ ኢሉ ዝቃለስ ዘሎ ሰብ እንታይ ዓይነት ኣጀንዳ ክህልዎ ይኽእል ስክፍታ ስለ ዘለዎም እዮም ኢለ ዝኣምን። ገሊኦም ኣለዉ፣ ንኩሎም ክዛረብ ኣይክእልን እየ፣ ንኩሎም ክዛረብ ኣይክእልን እየ። And ዕላማ ናይዚ ቻነል እዚ ከዓ ንፁር ክኾነኩም፣ ኣገይን ናተይ ዕላማ ነቶም ኣብ ክልተ ጫፋት ዘለዉ ከእምኖም ኣይክእልን እየ ኣነ። I can't do that። ምክንያቱ they made their mind ይብሉ። እዚኣቶም ሓሳባቶም ወዲኦም እዮም። And ኣብ ዝኾነ ሶሳይቲ ክልተ ጫፋት ግድን እዩ ዘሎ። ዝበዝሐ ህዝቢ ግን ኣብ ኣሜሪካ፣ ኣብ ስዊድን፣ ኣብ ጀርመን፣ ኣብ anywhere in the world ኣብ ጫፍ ኣይኮነን ዝነብር፣ ኣብ መንጎ እዩ ዝነብር። ኣብቲ ማእከላይ ቦታ፣ a little bit to the right, a little bit to the left። ካብታ ማእከል ዘላ እዚኣ እንድሕር ኮይና እታ ኮምፓስ ናይ ፖለቲካ ንብላ ዘለና፣ ኣብዚ ክልተ ጫፋት ኮፍ ዝበሉ ነቲ ሃገር ኣገደስቲ ይኮኑ። ምክንያቱ እዚኦም ኣብዚ ጫፍ ዘለዉ መብዛሕትኡ ግዜ ስብከት ናቶም እንታይ እዩ? ነዚኦም ኣብ ዘለዉ ከነጥፍኦም ኢና ዝዓይነቱ ፊሎዞፊ እዩ ዘለዎ። እዚኦም ኣብ ዘለዉ ኸ ነዚኦም ኣብ ዘለዉ ቦታ ክህብዎም ኣይደልዩን እዮም። ነዚኦም ኣብ ዘለዉ ዝደልይዎ ሰብ እዚኦም ኩሉ ክኣልይዎ እዮም ዝደልዩ። ስለዚ that's why ድማ completely polar ጫፍ ዝኾነ ፖለቲካዊ መርገፂ ዘለዎም። እዚኣቶምን እዚኣቶምን ኣብ ፖለቲካ እንተመፂኦም፣ ሓዲኦም ካብዚኦም እንተመፂኡ፣ እታ ሃገር መሊሳ እያ ትመቓቐል። ስለዚ እቲ ዝበዝሐ ሰብ ኣብዝን ኣብዝን ክህሉ ኣለዎ። ኣብዚ far, a little bit to the left ማለት ሶሻሊስቲክ ዓይነት ፊሎዞፊ ዘለዎ፣ a little bit to the right more ናይ ካፒታሊስቲክ ኣፕሮች ዘለዎ። ስለዚ መብዛሕትኡ ሰብ ኣብዚ ማእከላይ ቦታ ክህሉ ዘለዎ። እንተ ክልቴኻ ኣብዚ ጫፍ ኮንካ ግን እታ ሃገር ክትምቀል ትኽእል እያ፣ ኩናት ሓድሕድ ክትኣቱ ትኽእል እያ፣ ዋላ እታ ዝበለጸት ዲሞክራሲ። I'm gonna give you a good example። ንኣብነት ኣብ ኣሜሪካ ኣብ ዝሓለፈ ዓመታት እንተሪኢኹሞ፣ ፐርስፔክቲቭ ክኾነኩም ወይ ከዓ ኣብዚ ዓለም ክንነብር ከለና በይንና ኣይኮና ነብራ ዘለና፣ ካብ ዙርያና ክንመሃር ክንክእል ኣለና፣ ኣብነት ካብ ካልኦት ክንርኢ ኣለና። ኣሜሪካ ሓንቲ ኤግዛምፕል ናይ ዲሞክራሲ እያ ትበሃል። Let's say ኣብዚ ሕጂ ዘሎ ፖለቲካዊ ኣካይዳ ናይ ኣሜሪካ እንድሕር ቀሪብካ ርኢኻዮ፣ ሕጂ እውን ኣይኮነን፣ ካብ 2016 ጀምር ዶናልድ ትራምፕ ምስ ቅድሚኡ ዝነበረ ፕሬዚደንት ተወዳዲሩ፣ ምስ ሂለሪ ክሊንተን ተወዳዲሩ ክዕወት ከሎ፣ ሂለሪ ክሊንተን ንዴሞክራትስ ሬፕሬዘንት ገይራ ነይራ፣ ዶናልድ ትራምፕ ድማ ሪፐብሊካንስ። ዳርጋ ዝበዝሐ እቲ ህዝቢ ምስ ሂለሪ ነይሩ። ግን ንዶናልድ ትራምፕ ድማ ሓያል ዝኾነ ህዝቢ፣ እቲ የማን ዝበሃል ወገን፣ ኮንሰርቫቲቭ ዝበሃሉ ይድግፍዎ ነይሮም። ጸጋም ዘበለ ከዓ እቲ ዲሞክራትስ ማለት እዩ፣ ሞር ንሂለሪ ይድግፍ ነይሩ። ዝበዝሕ ህዝቢ ተሳቲፉ ክነሱ ግን በቲ ኤሌክቶራል ቮት ዝበሃል ናይ ስቴትስ ድምፂ ዶናልድ ትራምፕ ተዓዊቱ። እቲ ሃገር ድሕሪኡ ንዝቐፀለ 4 ዓመት ዓብዪ ኮንፍሮንቴሽን እዩ ነይርዋ፣ ምስሓሓብ ነይርዋ። ድሕሪኡ ዝተገበረ ናይ 2020 ኢሌክሽንስ ምርጫ እቲ ዝዓበየ ህዝቢ ዝመረፆ ግዜ ኢሌክሽን ናይ ኣሜሪካ ኣብ ናይ ኣሜሪካን ሂስትሪ ነይሩ። ስለምንታይ ከምኡ ኮይኑ? እቶም የማን ኣመና ሓይሎም ናይ ግድን ክንስዕር ኣለና ኢሎም፣ እቶም ጸጋም ድማ እዚኣቶም ካብ ዝስዕሩ፣ እዚኦም ተስዒሮምና መወዳእታ ዓለም ኢሎም ስለ ዝሰበኹ፣ ኩሉ እቲ ህዝቢ ዳርጋ መፅዩ፣ እቲ ህዝቢ ፍርቂ ፍርቂ ኮይኑ፣ ብንእሽተይ ድምፂ ድማ ጆ ባይደን ተዓዊቱ። ጌስ ዋት? ሽዑ እንታይ ኣጋጢሙ? እቶም ሪፓብሊካን እዚ ስዕረት ናይ ዶናልድ ትራምፕ ኣይንቕበሎን ኢና ኢሎም ናብ ካፒቶል ሂል ከይዶም ነቲ ናይ ባይቶ ቦታ ኣራግዝ ገይሮሞ። ዓቢ ድራማ ክሳብ ሕጂ ብቤት ፍርዲ ናይ ኣሜሪካ ዝእለ ዘሎ ኩነታት እዩ። Why did this happen? ስለምንታይ እዚ ኣጋጢሙ እንድሕር ኢልካ ድማ ክልተ ህዝቢ ኣብ ክልቲኡ ጫፋት ክኸዱ ስለ ዝጀመሩ፣ እቲ ፖለቲካዊ መርገፂ ናይቶም ፖለቲከኛታት ኮምፕሊት ነታ ዓዲ ስለ ዝመቐላ። ስለዚ ኣብ ከምዚ ዓይነት መርገፂ እናኸድካ እንድሕር ከይድካ፣ ክልቲኡ ሰብ ኣብ ጫፋት ገፁ እንድሕር ከይዱ፣ እታ ሃገር ሕለፍያ እያ ትኸውን። That's why ኣብ ኣሜሪካ እንታይ ትርኢ ሕጂ? ዴሞክራትስ ዝተመረፁ፣ ንኣብነት ካብ ፍሎሪዳ ሞር ሪፓብሊካን ስለ ዝኾነት ኣብኡ ዘሎ እቲ ናታ ማየር ብዙሓት ካብኡ ናብተን ናይ ዴሞክራት ዘለወን ስቴትስ ይኸዱ። ካብ ካሊፎርኒያ ናብ ቴክሳስ ወይ ድማ ናብ ቴክሳስ ሪፐብሊካን ስለ ዝኾኑ ወይ ድማ ናብ ፍሎሪዳ ዝኸይድ ሰብ ኣሎ። ካብቲ ፖለቲካ ናይ ኤርትራ ከውፃእኩም ኢለ ኣይኮንኩን። But we need to learn what's going on around the world. ካብቲ ዙርያና ክንመሃር ክንክእል ኣለና። እዚ ሕለፍያ ሕነ ክፈድየ፣ እዚ ብሓይሊ ዝበሃል ኣፕሮች ኣይክሰርሕን እዩ ኣብ ዲሞክራሲ። ነቲ ህዝቢ ድማ መሊሱ ክመቓቕሎ እዩ። If that's ንምምቕቓል ናይ ህዝቢ እንድሕር ኮይና ኣጀንዳ ናትካ፣ it works. This is my secret. ንህዝቢ ክመቓቕል ዝደሊ እዚ ፖለቲካ ናይ ዲሞክራሲ ብጣዕሚ እዩ ዝሰርሕ። So ንኸምኡ እንድሕር ኮይኑ ኣጀንዳኻ፣ then you know ብኸምኡ ከም ዝሰርሕ። ምናልባት ሞር ኣብዚ ፑሽ ዝገብር ሰብ ተሪኹም ድማ እቲ ዕላማ ናቱ ነቲ ህዝቢ ክመቅል ዝደሊ ማለት እዩ። So ክንጥንቀቕ ክንክእል ኣለና። ነዊሕ ተዛሪበ ኣለኹ። ምስዚ በሃር ድምፃዊ ወዲ ትካቦ ክንቅፅል ኢና ንእሽተይ። ክንተኣራረም ምስ ውፁዕ ከማና ክንተሃራረም፣ ነገር ዓሻን ለባምን ኣይምሰል፣ ንበሃለሉ ሎሚ ይብሰል። ሓቂ እንከላ ሰባ ዝደንደና፣ ምስኡ እንከላ ምስኡ ዝሰኣና። ደሓን ነዊሕ ግዜ ከይወሰድኩም እዛ ደርፊ እዚኣ ብሓቂ ከይድኩም ስምዕዋ። Really, really ብዙሕ መልእኽቲ ዘለዋ እያ። ነዚ ዘለናዮ ኩነታት ምትፍናን ድማ እትገልጽ ኮይና እየ ዝረኽባ። ኩሉ ግዜ መንእሰይ ንሓድሕዱ ክተፋነነሉ፣ ካብ ትምህርትን ካብ ካልን ካብ ለውጥን ዝድሕረሉ፣ መጠን ብዙሕ ዝተተፋነና ድማ መጠኑ ሽግርና እናነውሐን እናበዝሐን ክኸይድ እዩ ዝብል እምነት ኣለኒ። ናይ ሎሚ ኣርእስቲ ኣብዚ ክገድፍ እየ፣ ኣብዚ ክውድእ እየ። ናትኩም ርእይቶ፣ ናትኩም ሓሳባት ፕሊስ ብሃናፂ መንገዲ፣ ካባይ ዝፍለ ሓሳብ ክህልወኩም ይኽእል እዩ። ፋይን፣ ብሃናፂ መንገዲ። ምኽንያቱ ነዚ ቪድዮ ዝርእዩ ነቲ ናትኩም ኮሜንት እውን ስለ ዘንብቡ ካብኡ እውን ክመሃሩ ይኽእሉ እዮም። ስለዚ ብሃናፂ መንገዲ ኣውርድዎ እናበልኩ ክሰናበተኩም እየ። ፀፅቡቑ። ቻው። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና፣ ከምቲ ንሶም ኢንቨስት ዝገብርዎ ዘለዉ፣ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ኣይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.